ኢንተርቴይንመንት። እግሪ መሬት ዝሓለፈ ታሪኽ ጽንዓት፣ ጽንዓት ዝሕብሩ ኣለዉ ጀጋኑ። ዘክርዮ መሬት ዝሓለፈ ታሪኽ ጽንዓት፣ ጽንዓት ዝሕብሩ ኣለዉ ጀጋኑ። ኣብ ገድሊ ዝተፈጥሩ ቋንቋታት ኣለዉ። እንደ፣ ወይ እውን ብዓረብ ክትከውን ትኽእል። ኣነ ከም ዝርድኣኒ ግን ብስክሊት ናይ ገድሊ ቋንቋ ኮይኑ፣ ኣርማድዮ፣ ከረዴንሳ፣ እንታይ እንታይ ናይ ሓደ ተጋዳላይ እዮም። በቲ ጥይት የቐምጠላ፣ በቲ ከዓኒ፣ ነቲኦም፣ ምምሕዳራዊ ነገራቱ ካብ ኦርኒክ ናይ መስርዕ ጀሚርካ ስጋብ ዝለዓለ ናይ ካድር እውን፣ ናይ ካድር ኖትቡክ ትሕዘሉ እዩ። ኖትቡክ ክትስራሕ ከላ ኣዝዩ ብጥበብ እዩ ዝስራሕ። ምኽንያቱ እታ ኖትቡክካን እቲኣ ብስክሊትካን ክመዓራረያ ኣለዋ። ምኽንያቱ እንተዘይተመዓራርያ ኣብ ገለ ምጥንባቕ ኣለዋ፣ ኣብ ገለ ምግፋሕ ኣለዋ፣ ኣብ ገለ ምኹማር ስለ ዘለዋ፣ ኖትቡክካ ምስታ ብስክሊትካ ተመዓራርያ ትስራሕ ኣለዋ። ኣብ መንጎ ዝቕርቀሩ ንብረታት እንተልዮም ከኣ ኣብ መንጎ ትቕርቅሮም ማለት እዩ። እንታይ እያ ትመስል? ብርግጽሲ እንታይ እያ ትመስል? ብስክሊት ብቆርበት ጥራይ ድያ ትስራሕ? ካልኦት መከዋወኒታት ኣለዋ ድዩ? እዚ ጫማ ናይዞም ወታደራት ንሳ እያ እታ ቀንዲ፣ እዚ እታ ንብስክሊት ተስርሕ ማለት እዩ። ነታ ቆርበት ቀዲድካ ተውጽኣ እሞኒ ካብቲን ካብቲን ኣላቒቕካ እቲ ዝተረረ ክፋል ናይታ ብስክሊት ዝበሃል ንሱ ነቲ ጸፊሕ ወገና ነቲ ብፊት ዝረአ፣ ነቲ ርቕቕ ዝበለ ከኣኒ ካብታ መልሓስ ትበሃል ኣላታ ናይታ ጫማ ንሳ ከም መኽደኒ ትጥቀመላ ማለት እዩ። ስለዚ፣ እቲ ኮንቸርያ ዝበሃል ለፊዑ ኣብ ፋብሪካ ገለ ገለ ኣይረኽቦን እዩ ተጋዳላይ። ካብ ጫማ ናይ ወታደራት ግን እቲኣ ብስክሊት ትስራሕ። ንጽባቐኣ ዝምልከት ኣብ ውሽጣ ጀሪካን ኣትዎ እዩ። ደረቕ ወይ ከዓ ተሪር ክኸውን ማለት እዩ። ኣብ መንጎ እውን ክኽፈል ኣለዎ። ተኸፊሉ ክልተ ስታንሳ ትኸውን። ክልተ ስታንሳ ምስ ኮነት ጥይት ሰሪዕካ ንኽተቐምጠሉ ይጽብቕ። ነታ ናይ ጥይት ማለት ክትክፈል ተኾይና፣ ነታ ናይ ጥይት። ስለዚ፣ ተጣዒማ ነቲ ናይ ብሬን እንተ ደኣ ኮይና ወይ ናይ ናቶ እንተ ደኣ ኮይና፣ ተን ጥይት፣ በተን ጥይት መልክዕ እታ ብስክሊት ትሰፍሕ፣ ትጸብብ፣ ትገፍሕ፣ ከምኡ ዓይነት ገይራ እያ ትስራሕ። ነዛ ብስክሊት ንብላ ዘለና ትሽረፍ ድያ በቲ ውድብ፣ በቲ ሰውራ ድያ ትሽረፍ፣ ዋላስ ብፍሉይ ንዓኣ ዝኽእሉ፣ ንዓኣ ዝመልኩ ሰፋዮ ወይ ከዓ ወሓለታት ኣለውዋ እዩ? መን እዩ ኸ ዝዓጥቃ? ብውድብ ዝመጽእ ብኮንሸርያ ገለ ዝስርሑ ነገራት ኣለዉ፣ ግን ግዜ ብግዜ ዕጥቂ እንዳተመሓየሸ እዩ መጺኡ። ኣብቲ ቀዳማይ ዕጥቂ ክዕጠቕ ከሎ፣ ኣብታ ዕጥቂ ኣንሶላ ተዓጺፉ ይቕመጥ ነይሩ። ደሓር ግን ግዜ ኣምጺእዎ፣ መልክዕ ክህልዎ፣ ኩሉ ነገራት እታ ኣንሶላ ትበሃል፣ በቲ ክዳንካ እያ፣ በቲ መግነዚኻ እያ፣ በቲ ኩሉ ነገርካ ስለ ዝኾነት፣ እሳ ተጠውያ ኣብዚ ከም ትተሓዝ። ነቲ ቦታ ሒዛቶ ዝነበረት ኣብቲ ዕጥቂ ከኣኒ ክትወጽእ ነይርዋ፣ ኣብኡ ከኣ ካልእ ኣትይዋ ማለት እዩ። ስለዚ እታ ብስክሊት ጥራሕ እውን ኣይኮነትን፣ ንዕኡ ካልእ ቦታ ጓል ብስክሊት ትበሃል ኣላ፣ መዘየቲ ዝበሃል ኣሎ፣ ዘይቲ ነቲ ሙሉእ እታ ሽሙ መተባብዒ እውን ዝበሃል ኣሎ፣ ነቲ ናይ ክትወላውል ከለኻ ነታ ብረትካ ትጥቀመሉ ማለት እዩ፣ ንብዙሕ ነገራት ማለት እዩ። ስለዚ እታ ዕጥቂ ዝበሃል ንሱ ብዙሕ ነገራት ክሽፍን ስለ ዘለዋ፣ እታ ብስክሊት ሓደ ክፋል ናይቲ ቦታ እያ ትሕዝ። ምሽራፍ ዝበሃል ግን ዝተወሰነ እንተተሸረፈ ጽቡቕ፣ ግን ምትዕራይ ኣለዎ። ወሓላሉ ዝበሃሉ ናይ ገድሊ ኣለዉ። እዞም ወሓላሉ፣ ካብ ጃንጥላ ዝመጽእ ፈትሊ ኣሎ፣ እሱ ካብ ጸላኢ እዩ ዝርከብ። እቲ ክእለት እውን ብግዜ ዝምዕብል እዩ። ስለዚ ብውድብ ዝወሃበካ ብዙሕ የለን፣ ባዕልኻ ተጣይብካ ካብ ዕጥቅኻ ትሰርሖ። ዓይነታት ብስክሌት ከ ኣለዉ ድዮም? ምናልባት ብስክሌት ጓል ብስክሌት ንብል ኢና፣ ግን ከምኡ ዓይነታት ብስክሌት ኣለዉ ድዮም? እዚኣ ብስክሊት ግዜ ዝሓሰማ ብስክሊት እያ። ክሪኣ ከለኹ ሕጂ እዚኣ ብልችዶ ተወቂዓ ማሕማሕ ክትብል ነይርዋ። እዚ ቃዕቃዕታ ጀበርና ዝበሃል ቃዕቃዕታ ኣሎ። ኣዝዩ ጽቡቕ እዩ ነቲ መልክዕ ናይታ ብስክሊት ዘብላ ማለት እዩ። ስለዚ እዛ ብስክሊት እዚኣ መጀመርያ ንብምሉእ ንብረታት ናይታ ንስኻ እትሕዞ ማለት እዩ። እታ ኖትቡክ ንብላ፣ ብመልክዕ ዲያሪ ትሕዘሉ ማለት እዩ። ብመልክዕ ናይ ካድር ተማሂርካ እትሕዛ ኖትቡክ ድዩ? ብመልክዕ መራሒ መስርዕ ኮይኑ ኦርኒክ ዝሕዘላ ድዩ? ነዚአን ኣብ ግምት ኣእቲኻ ስትርቲ ክትከውን ነይርዋ፣ ማይ ዘይኣትዋ ክትከውን ነይርዋ። ስለዚ ማይ ከይኣትዋ እዚኣ ትርኢ ኣለኻ፣ እዚኣ በዚ መፅያ ቆርበት እያ፣ ምስዚኣ ዝመፀት ማለት እዩ። ልክዕ በዚኣ ናብዚኣ መፅያ ኣብዚኣ ክትልጎም ኣለዋ። መልሓስ ምዃና እዩ። እወ፣ እዚኣ እታ መልሓስ ንብላ እታ ዝረቐቐት ክፋል እያ። እዚኣ ከዓ ልክዕ ከምዚኣ ኢልካ ናብዚኣ ትመፅእ። እዚኣ ከምዚ ምስ ኮነት ኣብዚኣ ዘሎ ንብረት ውሑስ እዩ። ካልእ ዕጥቂ ምግዳል ካልእ ወኒ እዩ፣ ወኒ። ወኒ ስለ ዝኾነ ነዚኣ ንኽትፅብቐልካ እትኸዶ ጉዕዞ ማእለያ የብሉን። ይወዳደሩ። እዚኣ ኣብቲ ቀደም ግዜ ሕጂ ክሪኣ ከለኹ እዚኣ ኣብዛ ፍርቂ እዚኣ እያ ትዕጠቕ ነይራ፣ ኣብዚኣ እያ እታ ጋሽ ትኣትዋ ነይራ። ሕጂ ግን ውርድ ዝበለት ኮይና ማለት እዩ። እዚኣስ ውርድ ዝበለት ኮይና። ሕጂ ብግዜ ዝማዕበለት እያ። እዚ ኣብቲ ዳሕረዋይ ግዜ ዝመፀት ማለት እዩ። ስለዚ እዛ ብስክሌት እዚኣ ከከምታ ናይታ ኣብዚኣ ትኣቱ ኖትቡክ ክትዓቢ ትኽእል፣ ክትንእስ ትኽእል፣ ክትረጉድ ትኽእል። በዚ እውን ቅርፃ እውን እዚኣ ተቢላና ስለዚ ኣትዋ እቲ ኖትቡክ ማለት እዩ። ኣብዚ ምስ ሓዘ ኣዝዩ ግርማ ትህብ ማለት እዩ። ስለዚ እዚኣ ዝወለደታ እውን እዚኣ ጓል ብስክሌት እያ ትበሃል። እዚኣ ጓል ብስክሌት እዚኣ ከከምቲ ዝዓጥቃ፣ ኣብ መራሒ ሓይሊ ካብኡ ንላዕሊ ኣብ ዝኾኑሉ እዚኣ ንውሕ ትብል እሞ ስተፕለር ትኣትዋ። እሳ እውን መጋረዲ ኣለዋ። ኣብ መንጎ እታ ስተፕለርን እታ ስተፕልስን እትበሃል እውን ገለ መከፋፈሊ ኣለዋ። እዚኣ ኸዓ ብሓደ ውሕሉል ሰፋያይ ተሰፍያ ቅጥን ዝበለት ንውሕ ዝበለት ትኸውን። ስለዚ እዚኣ ብስክሊት እንተተባሂላ እዚኣ ጓል ብስክሊት እያ። ጓላ እያ ማለት ድሓር ዝወለደታ ወይ ከዓ ድሓር ዝተፈጥረት ማለት እዩ። ብዓበው ግን እዛ ጥቕልል ኢላ እዛ ዕጥቂ እዚኣ ኮለይ ትበሃል። ኮለይ ትበሃል እዚኣ። እዚኣ ኮለይ ትበሃል። ነዚኣ ዝዓጥቕ መርሓ ጋንታ ክኸውን ይኽእል፣ መርሓ ሓይሊ ክኸውን ይኽእል፣ ብዓብኡ ከዓ መድፍዓጂ ክኸውን ይኽእል፣ ሓኪም ክኸውን ይኽእል። እዚኦም እዮም ዝዓጥቋ። ንኮለይ። ንኮለይ ማለት እዩ። ካብ ኮለይ ፍልይ ዝበለ ሙሉእ ዕጥቂ ዝበሃል ኣሎ ማለት እዩ። እዚኣ ኮለይ ክንብላ ከለና እዚኣ ዝሕዝ ካልእ ተወሳኺ ዕማም ኣለዎ። ኦኬ። እዚኣ ምልእቲ እያ። እወ። ሓኪም ተኮይኑ ሳንጣ ኣላቶ። ኦኬ። ኦፕሬተር ተኮይኑ ሬድዮ ዓበይ ኣላቶ ወይ ተን ንኣሽቱ ኣለዎ፣ ኮዳቱ ኣለዎ። ጽቡቕ። ሓላፊ ተኮይኑ ሳንጡን ኦርኒኩን ኣለዎ። መድፍዓጂ ኣርቢጂ እንተኮይኑ ተመሳሳሊ። ናይ ብሬን እንተኮይኑ ግን ብፍልይ ዝበለ መልክዓ ቦምባን ጥይትን ዝሕዝ ዕጥቂ ሙሉእ ኣለዎ ማለት እዩ። እታ ብሬን ከዓ ናታ ዝናር ኣለዋ ማለት እዩ። ስለዚ ንሓደ ተጋዳላይ ከም ሓደ ንፉዕ በዓል ሓዳር ዝተወደአት ብቕዕቲ ዝኾነት ንብረቱ እያ እዚኣ። በዚኣ ሃጅም፣ በዚኣ የንሳሕብ፣ ኣብዚኣ ስንድ፣ ኣብዚኣ ነብር፣ ንሳ ትርኣስ። ኣብ ብስክሊት እንታይ ኢና ንረክብ? ኣብዚኣ ኩሉ እዩ። ስረኻ ቅደድ፣ መርፍእ ክትህልወካ ኣለዋ፣ ፈትሊ ክትህልወካ ኣለዋ፣ ኣብዚኣ ክተእትዋ ኣለካ። ጭፈታ ክተድልየካ እያ፣ ጭፈታ መሳፈይቲ እያ። ኩሎም ጎዝ ዘድልየካ ኣብዚኣ ከተእትዎ ኣለካ። እሾኽ ምዕንቃፍ ካልእ ጉዕዞ ስለ ዘለካ ጎዝ ከተድልየካ እያ። ኩሎም ብዓብኡ እውን ዝኽሪ ኣለካ ከም ሰብኣዊ፣ ዕለት ምምዝጋብ የድልየካ። ብዓብኡ እውን እቲኣ ንስኻ እትምርሓላ ናይ ካድር ዝበሃል፣ ኣባላት ካድራት ኣለዉ። ኣብዚኣ ኖትቡክ ኣላ። ሓኪም እንተኮይኑ ነዚኣ ኣብዚኣ እትኣቱ፣ ክሕክመላ ዝኽእል ሓደ ንመምርሒ ዝኾነን ዝተምሃረላን ኖትቡክ ኣላ ኣብዚኣ እታሽሙ። ስለዚ እዚኣ ውድእቲ ሓዳሩ ንተጋዳላይ እያ። ብዓብኡ ከዓኒ ብዙሕ ነገራት ቆጻጺሩላ ስለ ዝኸይድ ማሕፉዱ እያ። ማሕፉዱ እያ ንተጋዳላይ። ስለዚ ብስክሊት ንሓደ ተጋዳላይ ሳንጣ የብሉን፣ ካልእ፣ ዘቐምጠሉ ቦታታት የብሉን። እዚኣ ኩላ መቐመጢቱን ንብረቱን እያ። ስለ ዝኾነት ንተጋዳላይ ወሳኒት ዕጥቂ እያ እዚኣ፣ ወሳኒት ንብረት እያ እዚኣ። ስለዚ ኣብዚኣ ብዙሕ ነገር እዩ ዝሰትር፣ ኣብዚኣ ብዙሕ ነገር እዩ ዝዕቀብ። ስለ ዝኾነ ፍጽምቲ ንብረት እያ እዚኣ። እዚ ናትካ ፍሉይ ዝገብሮ ኣብ ካልኦት ህዝብታት እውን ርኢናዮን ሰሚዕናዮን ዘይንፈልጥ ኣለዉ እንተተባሂሉ እውን ምናልባት ብልብ ወለዳዊ መልክዕ ብፅሑፍ ክቐርብ ክስማዕ ይኽእል ይኸውን። ብኣካል ግን ኣነ ንመስዋእቲ በቦይ ብወላዲየይ ተመሪቐ ዝብለኒ ኣነ ንፈለማ ግዜ ንዓኻ ሰሚዐ ኣለኹ። ንመስዋእትስ ተመሪቕካ ኢኻ ወፂኻ። ንምዃኑ ንተዓዘብቲ ተኸታተልትን ንሻማ ኢንተርቴይንመንት ሜድያ ንስኻ መን ምዃንካ እስኪ ቅድም ተላለዮም። ህዝባዊ ግንባር ንከተማታት ኣብ 77 ምስ ተቖጻጸረን ውዳበታት ነይሩ። እዚ ውዳበታት ማሕበር መንእሰያት፣ ማሕበር ማልሻ፣ ማሕበር ቀያሕቲ ዕምበባ፣ ማሕበር ደቂ ኣንስትዮ ገለ እንዳተባህለ ውዳበታት ኣብ ዝነበረሉ ግዜ ዕድመይ ወዲ 10 ዓመት ኣቢሉ ይኸውን ነይሩ። ኣብቲ ውዳበ ናይ ቀይሕ ዕምባባ ኣትየ። ብዙሓት መንእሰያት ከኣ ብኸምኡ እዚ ህፃውንቲ ኣብኡ ተጠርኒፍና ማለት እዩ። ምዝላቕ ምስ ኮነ ከኣኒ ብወግዒ እቲ ምውፃእ ነይሩ። ከነዝልቕ ስለ ዝነበሮ ሰውራ ብምትእትታው ሕብረት ሶቭየት ኩላህና ንሳሕል ነቒልና። ሽዑ ካብ ተሓኪልካ ወይ ከዓ ብገለ ትወፃሉ ኣጋጣሚታት ኣይነበረን። ስድራታት መሪቐን እየን ዘፋንዋ። ኣነ ከዓ ካብቶም ሓሙሽተ ኣሕዋተይ ብምምራቕ ኣብቲ ማሕበር ቀይሕ ዕምባባ ስለ ዝነበርኩ ምዕባይ ሓወይ ኣብ ማሕበር መንእሰያት ነይሩ። ኣነ ኣብ ማሕበር ቀይሕ ዕምባባ ውፃእ ምስ ኮነ መማሕበርና ክንወፅእ ስለ ዝኣዘዘ ክንወፅእ ነይሩና። ኣደይን ኣቦይን ኣብ ዘለዎ ገዛና ኣብ ዘለዎ ተመሪቕና ደኒና ወፂና። ሽዑ ቲቶ ዝበሃል ዓይነት ነፀላ ነይሩ። ኣደይ ትኽደኖ መዋፅኣ እዩ። ቲቶ ዝበሃል ፍኹስ ዝበለ ሻሽ ነገር እዩ። ክትክደኖ እውን ምንህ ምንህ ዝብል እዩ። ከምዚ ናይ ሎሚ ደሓን ዝኾነ ፅባቐ ዘለዎ ኣይነበረን። ቀጢን እድያ ዘለዎ ኮይኑ ቲቶ እዩ ዝበሃል ነይሩ። ኣደይ ረቢዓ ረቢዓ ከዲናትኒ፣ ኣብ ኣርባዕተ ዓፃፂፋ ከዲናትኒ። ተመሪቐ ብሰላም ተመለሱ ተባሂልና ንገድሊ ወፂና። ኣነ ብዓደይ ዕቑቡ ኪዳነ እበሃል፣ ብገድሊ ኸዓ ዓይኒ ድሙ እየ ዝበሃል። ዓይኒ ድሙ። ዓይኒ ድሙ ተባሂለ ሳጓ ተመቲሩለይ፣ ሳጓ ተዋሂቡ። ዓይኒ ድሙ ኢልካኒ። ዓይኒ ድሙ ብርግፅ ኣይትፀልኣኒ ኢኻ። ሕጂ ኣነ ዓይኒ ድሙ እንተበልኩኻስ ኣይትፀልኣኒ ኢኻ? እዋ፣ ስመይ ዳርጋ ረሲዐያ እየ። ምኽንያቱ ኣውፃእቲ እታ ሳጓ ብግዜ ነዊሕ ከይዶም ኣብ ህይወተይ ከዓ ብዙሕ ፅልዋ ዘለዎም እዮም። ካብታ ስመይ እታ ሳጓይ ትብርሃኒ ባያ ትብለኒ። ብዝኾነ እዚ ነብሱ ዝኸኣለ ዓብዪ ክፀሓፈሉ፣ ክበሃለሉ፣ ክዝረበሉ ዘለዎ ምዃኑ ኣምን እየ። ግን ህዝባዊ ግንባር፣ ተጋደልቲ ህዝባዊ ግንባር ኣብ ኣወፃፅኣ ሳጓ ቀለልቲ እውን ኣይኮኑን። ስለዚ ገለ በዚ እንታይ ክትብለና ትኽእል? ናተይ ሳጓ መጀመርያ ካብ ገዛ ንገድሊ ምስ ከድናስ ቤት ትምህርቲ ሰውራ እያ ኣትያ። ሽዑ ውዕያት እዮም ፀኒሖም ናቶም ቆልዑ ሰውራ። ዓይነይ ከዓ ቀጠልያ ሃስስ ዝበለ እዩ። ዓይኒ ድሙ መስል መጀመርያ ብዓረብ እዮም ጀሚሮም። ዑን ኣልከዲስ፣ ዑን ኣልከዲስ ገለ ብሉኒ። ፀርፊ ምዃና በቲ እዛ ሽሙ ይርድኦም፣ ግን እንታይ ምዃና እታ ትርጉማ ኣይፈልጣን። ምስ ፈለጥኳ ሓሪቐ ባህታ ኣይተሰምዓኒ። ደሓር ግን እናተለማመድኳ፣ ምኽንያቱ ዝበዝሕ ሰብ ሳጓ ስለ ዘለዎ ኣነ ክፅውዕ ተኾይነ ብሳጓ እየ ክፅውዕ፣ ክፅዋዕ ተኾይነ ከዓ ሳጓ ስለ ዝወሃበኒ ግድነት ክወሃቦ ነይሩኒ። ስለዚ ካብቲ መጀመርያ ፀላዕላዕ ዝብለካ ደሓር ቅቡል ትወስዶ። ቅቡል ምስ ገበርካዮ ግን ደሓር እንዳፈተኻዮ ትኸይድ። ምኽንያቱ እቲ ግዜ ኣሎ ብዓብኡ፣ እቶም ኣውፃእቲ ኣለዉ፣ ኣይትራኸብን ኢኻ፣ እንዳፈተኻዮም ትኸይድ። ናብ ሓውኻ እዩ ዝቕየር፣ ናብ ሓፍትኻ እዩ ዝቕየር፣ ኩሉ ነገርካ እዩ ዝኸውን እቲ ኣውፃኢ። ብምሉእ ዝጣሽሙ ድሕሩ ከም መቀባጠሪ ዝተዋህበትካ ሽም ጌርካ ትፈልጣ። ስለዚ ኣብ ክፉእ ዝበሃሉ ሳጓታት ኣለዉ፣ ፅቡቕ ዘይኮኑ ንክሰምዑ ዋላ እዚ ሳጓታት ኣለዉ። ንኣብነት ሓደ ኣብሖ ዝበሃል ኣሎ። ኣብሖ ዝተበላሸወ ስዋ ወይ ገለ ግቡእ ዘይኮነ እዩ፣ ኮታ ብልሽው ዝኾነ እዩ። ሕጂ ትዛረብ ዛረብ እሞ ኣብሖ ይብል። ድሓር ኣብሖ ምስ በለ ነቲ ኣብሖስ ኣብሖ ኢሎሞ ሳጉኡ። ኣውሖ ኮይኑ ከዓ ንሱ ሳጉእ ማለት ናይ መወዳእታ። ብኣውሖ ከዓ እዚ ተሰዊኡ። ተቐቢልዋ። ተቐቢልዋ፣ ብኣውሖ ተቐቢሉ ተሰዊኡ። ሽሙ እውን ኣነ ይፈልጣኒ ሕጂ። ካልእ ክብብ ዝበለት ተጋዳሊት ነይራ ቅርጻ። ንመሕጸቢ ተባሂሉ ተፋሒሩ ከም ድንሽ ዝወጽእ ዕፍጭጭ ንብሎ ነይሩ። ከቢብ እዩ። ከባብ ከዓ ስለ ዝኾነት ዕፍጭጭ ኮይኑ ሳጓኣ ዕፍጭጭ እንዳተባህለ ተሰዊዓ ወፂኣ። ስም ኣይትፈልጣን ኢኻ ሕጂ እውን እዚኣ? እዚ፣ እወ፣ ኣይትፈልጣን ኢኻ ስማ። ዝፈልጣ ኣላ፣ ኣንቅጽኒ ትበሃል ዝኣተወት ተጋዳሊት ኣላ። ኣንቅጽኒ እያ ሳጓኣ። ክስዕስ ከላ ስቕጥቀጥ ኢላ ቃዕ ቃዕ ገለ ትብል። ንሳ ከዓኒ ካብቲ ምስዕሳዓ ገለ ኣንቅጽኒ ውፅኦምላ ሳጓ። ስለዚ ገለ ብምንቅስቃሱ፣ ገለ ብቅርጹ፣ ገለ ብኣዘራርብኡ፣ ገለ ብጉዕዝኡ እቲ ሳጓታት ገለ ትህቦ ማለት እዩ። ጭርቃን ስለ ዝኾነ ብኡ ቢሉ ከዓ ናብ ሓደ ቀመም ናይቲ ህይወት ናይቲ ገድሊ ስለ ዝኸውን ቅቡል ትወስዶ ጥዑም እዩ። ሻማ ኢንተርቴይንመንት።